በጃኹም፣ ኣታ ሓዲኡ ሓዙታ፣ በጃኹም። ኣታ በጃኹም፣ ሓዲኡ ሓዙታ። እዋይ። ኣንታ እንታይ ዝበልዎ መርገም። ኣታ፣ ተስኡ እስከ፣ ተስኡ። ኣነ ሓፍቲ ጥራሕ ዶ? ኣነ ሃለኽለኽ በል ንስኹም ቃጥራጥን ሕርናኻኹም ክሰምዕ። ተስኡ፣ ተስኡ። ዋ! ኣይበሃል ወደይ። ደቂሰ ዝጸናሕኩ ይመስልኪ፣ ብዓውደ ውግእ እየ ዘለኹ ኣነ። እቲ ሓደ ጠር፣ እቲ ሓደ ሕርኽ። ተስኡ፣ ተስኡ እስከ፣ ተስኡ፣ ተስኡ። ብሰላም ኣተሳእኻኒ፣ ተመስገንካ ጎይታይ። ኣቱ፣ ቁሩብ ትሓፍሩ፣ ቁሩብ ትሓፍሩ። ሙሉእ መዓልቲ ዓራት ደቂስኩም ክትውዕሉ፣ ሰርሰር ኣላ እንተኽና ኣለኻ ኣይትብሉ እንዲኹም። ደቂሶም ኣለዉ ብለና እምበር እንታይ ኢላ ኩለና። ሓመድካ ዕደ፣ ከክንዳኻ ዝኾኑ ግባት እኳ ገበር ጎይቶም እዮም ገዝኦም ዳ። በባ፣ ባዕልና ደምፀናዮም ገዛውቲ ደይቃልናስ ገበል ክውስኹልና። ነዛ ዘረባ ኢልኩም ዲኹም ኣተሲእኩምና? ኣነ ክድቅስ እየ፣ ዘይተወደአት ሕልሚ ኣላትኒ። ዋ፣ ኣንታ ሕልምኹም ክትውድኡ እኮ ሕልምና ፋሕፋሕ ኣቢልኩምና። በጃኺ ቁርሲ እሞ ሃብና፣ ቁርስና በሊዕና ክንከይድ ካብዛ ገዛ። ገዓት ግበርልና ማማ፣ ገዓት ካብ ዘይንበልዕ ክንደይ ኢና ጌርና። ክግዕተካ እየ። ብኣፍካ ገዓት ግበርልናስ ግርም። ኣታ ተኣፍኩም መብልዒ ጥራይ ኢልኩም ትጥቀምሉ እታ። ኣታ ካብ ጅባኹም ብኣሰንዳ ሓገዝ ሓቦ ሓቦ እባ በሉ፣ ሓቦ ሓቦ። ቀሲና ነርክበሉ እታ ፋዘር፣ ብሓንሳብ ደይኮና እንደ ዘለና ኣብዛ ገዛ፣ ብሓንሳብ። ኣብዛ ገዛ ደኣ እዎ ብሓንሳብ ኣለና። ልብና ግን ብሓንሳብ ኣይኮነን ዘሎ። ብኸምኡ እንዲና እሞ ልብናን ኣካልናን ብሓደ ክህሉ ኣለዎ ንብል ዘለና። እምበኣር ከምኡ ኢኹም ትብሉ ዘለኹም። እወ፣ እወ። ጽቡቕ ምህሎ እዩ። ጽቡቕ ምህሎ። ኣቲ ቁርሲ ሃብና፣ ቁርሲ እስከ ሃብና በጃኺ። ካብ ከይሰማዕና ካብዚ ገዛ ክንወጽእ ቁርሲ ሃብና። ዋ፣ ኣቱም ሕራይ፣ ኢሉ ክትብሎ ኣለኩም። ዋ። ሕማቕ ኣሎ ትበሃሉ ኢልናሲ፣ ቅድሚ ምንቃስና ትማል ተሓጺብና ኢና። ሓቁ ኣሎ ፋዘር፣ ዝሓዝናዮ ነገርስ የለን። ትኽ ኢልና ስቕ ኢልና ኢና ኣብታ ዓራት ደቂስና። ማይ ምሕጻብሲ ኣየድልን ኢኹም ትብሉ ኣለኹም። ኣየድልን እዩ። ማለትሲ ኢድካ ተሓጺብካ ገለ ማይ ምብኻን እዩ። ግዜኻ ምብላዕ እዩ። እንታ ፋዘር ኢድና ተሓጻጺብና ኢና ደቂስና። ነዚ ገዛ መዓሊኹም ንሓቀይ? ተሓሰብካዮ ኢኻ። በቃ። ደሓን። ባዕለይ ንኢድኩምን ንገጽኩምን ዝኸውን ማይ ባዕለይ ከምጸልኩም እየ። ኣታ ባባ እኮ ስኩፍ እያ። ስክፍታ ኣይኮነን። ብፍታው እየ ደገልግለኩም ዘለኹ። ደቀይ እንዲኹም። ደቀይ እኮ ኢኹም። ፋዘር፣ ኣብኡ ከለኻ ከኣ ሳሙና ሒዝካ ምጻእ ማለትሲ፣ ትጽርሪ ገለ ቢልካ ክትቆርስ ከለኻ እዩ ጥዑም ፋዘር፣ ንዛ ከብዲ ከኣ ጽቡቕ ኣጥበላ። ኣባባ ያኽ ማራ እንዲ ስኩፍ ያኽ። ንዓይ ካብኡ ከለኻ ሽጎማኖ ተማልእ ኣሎ። ሳሙና ሽጎማኖ። እዋ፣ ፋዘር። ከምጸልኩም። እዋ። ኩሉ ሰብ ስሰዓዓም። ኩሎም ይሰዓዓሙ። ኣንታ እንታይ ደኣ ናብ ክፍሊ መሰዓዓሚ ድዩ እቲኒ? መሊስና ከኣ ንወርድ። ካብኦም ዝበዝሑ ከኣ ይሰዓዓሙ ከኣ ኣብኡ። እንታይ እዮም ኮይኖም ደኣ ዝሰዓዓሙ ዘለዉ እዛ ዓዲ? እንታይ ደኣ? በዚ ትርኢ ከኣ ኣረግቶት ከኣ ይሰዓዓሙ። በዚ ትርኢ ከምኡ ይሰዓዓሙ፣ ገዛ ይሰዓዓሙ። እምባ፣ ኦኬ፣ እሞ መሰዓዓሚ እዩ ማለት እዩ እዚ ቦታ። መን ደኣ ትኸውን ንዓይ ትስዕመኒ ኸ? ማለትሲ፣ ናብ መሰዓዓሚ እዩ ኣምጺእኒ ዘሎ ማለት እዩ ኢለ፣ እታ ትስዕመኒ ክጽበ። ድሕር ርኢ ተበልካ ከኣስ፣ ኣብቲ ጎነይ ከኣ ክልተ ወዳት ከኣ ነንሕድሕዶም ይሰዓዓሙ። እምባ። ኣሃ፣ ንዓይሲ እዚ ሒዝኒ ዝመጸ እዩ ክስዕመኒ ማለት እዩ። እዋ፣ እንታይ ደኣ ኮይኑ ከደንጉይኒ? ስዕመኒ ማለት ድዩ እንታይ? እንዳበልኩስ፣ ኣንታ ዮናስ፣ እንታይ ደኣ እዮም እዚኦም ዝሰዓዓሙ ዘለዉ? እወ፣ ምጽእ ምስ በለት ባቡርሲ ኩሎም ተሰቒሎም። ለከ መፋናነዊ እቲ ቦታ፣ ክትፋኖ ተኾንካስ ትሰዓዓም። ጸሚምኩም ዲኹም? ደይ ጸመምኩ። ጸሚምኩም እምበር ካበይ ደይ ጸዊዐኩም? እዚ ናይ ኮረኔል ጽፍዒት ተጽምመኩም ኣሎ ድዩ? ነበር ሄደ። መን ኮነረል ጸፍዓኒ? ከምኡ ነይሮም እኮ ጉንዲ እዝኖም እዩ ዝለኽዖም ይብሉ ነይሮም። ዶ? ስማዕ እንዶ። እንታይ መጸውዒኻ? ክደልየኩም እንደ ውዒለ። እንታይ ነይሩ? ክደልየኩም እንደ ውዒለ። ናይ ደሓን? ሓንቲ ነገር ክነግረኩም ደልየሲ። እወ፣ ጽቡቕ፣ ጽቡቕ። ገዛኹም ተኸድኩ። እወ። እንዳ ሓሰር ተኸድኩ። እወ። ሩባ ተወረድኩ። እወ። ግራትኩም ተኸድኩ። እወ። ኣብ ኩሉ ስኢነኩም። ሕራይ፣ ሕጂ እንታይ ኢኻ ደሊኻ ዝወደይ? ሓንቲ ነገር ክነግረኩም ደልየ። ዋይዛ ሓንቲ ደይ ትውዳእ ናትካ ሓንቲ። እስከ ንገረና ሕራይ። ኣበይ ደኣ ውዒልኩም? ስራሕ ውዒለ፣ ስብሰባ ጸኒሕኒ። ስብሰባ ማለት? ስብሰባ ጸኒሕኒ፣ እወ። ስብሰባ ማለት እጅጓኻ ምስብሳብ ድዩ? ኣኼባ እዩ ዝበሃል፣ ኣኼባ። ኣኼባ ደኣ እንታይ ትእክቡ ንስኹም ደኣ ኣቦይ በረ? ንእክብ። እንታይ ትእክቡ? ዕላል፣ ሰልዲ፣ እኽሊ፣ ዝብላዕ፣ ኩሉ ንእክብ። መብታ ዝብላዕ ዳ ዘይትጽውዕና ትማ ኣቦይ በረ። ክጽውዓካ እየ ዝወደይ፣ ክጽውዓካ እየ፣ ክጽውዓካ እየ ደሓን፣ ግዲ ብልካ። ዝለቁመጽመጽ ጽቡቕ ጌርኩም ኢኹም ሒዝኩሞ። እ? ዝምሕሳብ ጽቡቕ ጌርኩም ኢኹም ሒዝኩሞ። ዋ፣ ኣነ ሕሱ ድየ? ኣብሉ ነይሮም፣ ኣብቲ ዓድና ከምኡ ብሉ ነይሮም። በዓል መን ደኣ ከምኡ ብሉ ነይሮም? በዓል ኣቦይ ሃይለ። ኣቦይ ዞሙይ። ዋ፣ ኣቦይ ዞሙይ ሓሳዊ ኢሉኒ። ይሕሱ እዩ ይብሉኹም ነይሮም። ለቑመጽመጽ ኣላቶ የባጻጽሕ ይብሉ ነይሮም። እንታይ ትዛረብ ኣለኻ? ኣንታ ንስኻ እኮ ለባም እኮ ኢኻ። ለባም እኮ ኢኻ ብእውነት። እስከ ስማዕ፣ ኣንስቲ እንታይ ኢለን ይሓማኒ ብዛዕባ? ዋ፣ ኣንስቲ ደኣ ብጽቡቕ እየን ዘልዕላኹም። እንታይ ይብላ? ከም በርሀ ሰብኣይሲ ኣይሃብካ። ኣብዛ ንእድኻ ከማን ኣይቕረብ እየን ዝብላ። እዘን ኣንስቲ? እወ። እሞ ተፈንፊንካ ኢኻ ኣብዛ ዓዲሲ ዳርጋ ሰብ ኣይኮንካን ደኣ ደይ ትብለኒ ደኣ። ኖ፣ ኖ፣ ተፈንፊንካ እኮ ኣይኮንካን ኣቦይ በርሀ። ተነጺልካ፣ ተጸሊእካ ኢኻ ይብሉ ነይሮም። እሽ፣ እስኻ ኸ እንታይ ትብሎ? ኣዳ ሓንሳብ ሓንሳብ ምስኦም ይኸውን፣ ንዓኹም ክረኽበኩም ከሎ ኸኣ ምሳኹም ይኸውን። ምሽ? በል ኣብ ክልተ ይትኹን፣ ምሳይ ኩን። ኣነ ኸኣ ትበልዖ ነገር ኩሉ ነገር ክኸተልካ እየ። እሞ ኣቦይ በርሀ እንታይ እዮም ዝብሉ መስለኩም? ኣቦይ በርሀ ጸላኢ እዛ ዓዲ እዮም ዝብሉ። ንኻ ወዲ እዛ ዓዲ እየ። ጸላኢ ከለኹምሲ ከመይ ኢለ እሞ ምሳኹም ክኸውን? ቁሩብሲ፣ ቁሩብ ኣብኣ እምበረይ ምሳኹም ክኸውን እኳ ንዓይ ሽግር እኮ የብለይ። ኣንታ ዘረባኻ ድፍረት ድዩ ዕሽነት? ከመይ ከመይ እዩ? ናይ ምንታይ ዕሽነት? ንዓይ ዶም ዓሻ ትብሉኒ ዘለኹም? ዋ፣ ዓሻ ወ ተረኮ ብለካ ኣንታ ግንባርካ። ትትኩስ ድያ? እ? ትትኩስ? እዚኣ? እወ። እሞ ክፍትነካ? ክፍትነካ ዶ? ከለሲ፣ ክትኩስ ርኢኩም ኣይፈልጥን ኢለካ እየ ኣቦይ በርሀ። ዶ? እቶም ክልተ ጉባዝ ኣብዛ ዓዲ ዝሰጥሖም መን ድዩ? ዋ፣ ንስኹም ዲኹም ቀቲልኩሞም? መን ደኣ ቀቲልዎ? እንታይ ደኣ እሞ ከምኡ ጌርኩም ትቐትልዎም ኣቱም ኣቦይ በርሀ? ቁሩብ። በል ስማዕ፣ ሳልሳዮም ከይትኸውን ምሳይ ኩን እብለካ ኣለኹ። ምሳኹም ማለት ደድሕሬኹም ድየ ከይድ ክውዕል? ኩሉ ነገር ብዛዕባይ ዝበሃል ኣሪኻ መን ኢሉ፣ እንታይ ኢሉ፣ ናብዛ እዝነይ እንተምጺኻያ ዓስብኻ ክኸፍለካ እየ። ጸገም የለን ደሓን ኣቦይ በርሀ። ሓንቲ ነገር ከኣ ክነግረኩም ደልየ ውዒለ። ዋይ፣ ሓንቲ ነገር። ሕራይ፣ ሓንቲ ንገረኒ፣ ሕራይ ዝወዲ። መልእኽቲ ኣለኒ ናባኹም። ጽቡቕ፣ ጽቡቕ። ነዚኣ ደልየ ኮለል፣ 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 ኮለል እየ ክብለኩም። እዚኣ ናባኹም። መን ሂብካ እዚ? ሓጒሰኩም ዶ? ኣታ መን ሂብካ? እዚ? እዝስ መን ሂብካ? ዋ፣ እዚ ዳ፣ መን ከም ዝጸሓፎ እኮ ኣይፈልጥን እንዴ። እቶም ተጋደልቲ ነቦይ ዞሚ ሂቦሞ። ኣቦይ ዞሚ ንዓይ ሂቦም። ኣነ ኸኣ ንዓኹም ሂበኩም ኣለኹ። ኣቦይ ዞሚ ባዕሉ ካብ ተጋደልቲ ተቐቢሉ ንዓኻ ሂብካ? ሕጂ እንታይ ኢሉኒ መስለኩም? ብትኽክል ኣነ ክዝክራ ከለኹ፣ ንዓይ ተጋደልቲ ሂቦምኒ፣ ኣነ ኸኣ ንዓኻ ሂበካ ኣለኹ፣ እስኻ ኸኣ ንበርሀ ኣብጽሓሉ። ኣቦይ ዞሚ ሂቡኒ ትብል ግን ከጥፍኣካ ኢልኒ። ዞሚ ባዕሉስ እዛ ደብዳበ እዚኣ ንዓኻ ሂቡስ ንበርሀ ኣቦ ኢልካ? ኢሉንዋ። የቐንየለይ ዝወደይ። ንዕባ እሞ ናበይ ደኣልኩም? ኣቦይ በርሀ። ትማሊ በዚ ክትሓልፍ ሸይፍ እያ፣ ደድሕሪኣ እንዳኸድኩ ነዊሕ ኣፋንያ። በደድሕሪኣ እንዳኸድካ ማለት ድዩ? ሽሕ ድዩ ዓይነይ? ብቕድሚኣ ክኸውን? ዋ፣ እንታይ ፈሊጠ እሞ፣ ብኹቱር ሑብ ናብ ለመምታ ተቐይርካ ከይትኸውን። እዋይ ንዓኻስ መስጣ ኣውሪድልካ ተዘርእየኒ። ኣታ ኣነ ደኣ ናይ ሑብ ነገር ቀደም እንድየ ወጊፈ። ልብኻ ትማርኽ ጓል ሄዋን የላን ማለት ድዩ? በፍጽም። ወላ ሓንቲ? ወላ ፍርቂ። ልብኻ እንታይ ዓይነት ድዩ? ኣታ ጅዋይ ሓጀራ ዳኺለሉ እየ እቲ ኣነ። ነጺፍካ ኢኻ ከም ቀላይ ማለት እዩ። ልበይ ምድረ በዳ፣ ልበይ ርኢኻ ሲናይ ረኣዮ። ህዳኻ ምሳኻ እያ ተፈጢራ። ኣባሊጋይ ዲኻ? ኣባህላኻ? ዋንዴዒ፣ ህዳ ምሳኻ እዩ ተፈጢሩ ዶ ገለ ትብለኒ ኣለኻ? መኹዕየል ከለኹ ሸይፍካኒ ከይትኸውን። ከመይ ገይረ እየ ዝሽይፈካ? ንስኻ እኮ ኣያም ኢኻ። ዋ፣ ኣነ ኣያም እየ? እስከ ኣብዚኣ ጥቓዕ። ብቕርጸ ጣዕ በል። ኣታ ሰገጥ ከይትብል እንዲኻ ክንደይ ትደፍር ኢኻ? ዘምዘማይ ትግጥሞ ኢኻ፣ ዳዕዋይን ገለ መለ። እንተምጺኤኻ ሱናሚ እየ። ዋ፣ ኣብ ሑብከ? ሽንቲ። እዚኣስ ገጢምካያ ሰብኣይ። እቲ ጀምዓኻ ከ እንታይ ገይሩ? የሐኪ ኣሎ። እንታይ ኢልካዮ? ሓደ ጀምዓይ ብኹቱር ሑብ ልቡ ንግዳም ክትጥልዕ ስለ ዝደለየት ኢመርጀንሲ እካ ንሓትት ኣለና ኢለዮ። ግብረ መልሲ እሞ እንታይ ኢልካ? ጓንተይ ገይረ ናብ ጅዋ ከዳኽለሉ እየ ልቡ ኢልካ። ቀለም ቀሚሱ ድዩ? ኣታ ሶፍት እኮ ቀይርካያ። ቀለም ተበልኻ ከ ዲጋ ሙሉእ ሸሪቡ። እንድሕር ደኣ ድንን ኢሉ እኳ በዓል 10ይ ክፍሊ፣ 8ይ ክፍሊ እኳ እዮም ብኣፉ ድጥልዑ። ባዕ፣ ያ ከተጋንን? ከርበ በሊዐ ጋሕበ። ጽሩራ ገይሩሎ ማለት እዩ። ኣታ ኣናኢስካያ እምበር፣ ጽሩራ። ያ ካብ ሰማይ እኳ እዮም ኮኾብ ኣውሪዶም ኣብዚ ገይሮምሉ። ጸሓይ ዶ ይመሓሸቶምን? ኣታ ጸሓይ ደኣ ሓሲቦማ ነይሮም እንድዮም። ምስ መሰግዋ ግን ረሲናቶ። እውዛ ሰብኣይ ክተራባዕ። ኣታ ሽንቲ ማይ ኣቢኒ ፍሕኛ ይተኮስ ብለካ። ኣታ ግደፍ። ኣታ ከም ቴንስ ብገጸይ ጠረብ ጠረብ በል ብለካ። እውይ፣ ሕጂ ኸኣ ብእዝነይ ክጻወት ጀሚሩ። እውይ፣ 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 ኣታ እውይ። ንዓዶ ብዘይ ሓጀር ራስ ብራስ ንዓ ግጠም። ዋ፣ ኣታ ድኹፈካ ድዩ መሲልካ? ኣታ ከመይ ራስ ብራስ፣ ዋ። ኣታ ንዓዶ ብዘይ ኣታ ሓጀር። ስኢልካ እንዶ ኣታ ንዓ፣ ኣታ ንዓ፣ ኣታ ንዓ፣ ድኹፈካ ድዩ መሲልካ? ኣቕደቕደቐካ። ያ፣ ኣታ እንታይ ኢኻ፣ ኣታ ማራ ትረስን ኢኻ። ንዓ እስኪ ንዓ፣ ንዓ። እንታይ ደኣ እሞ ስቕ ኢልካ ሰላዕ በጣዕ ትብል? ኣታ ንዓ እንዶ፣ ክንደይ ትሓርቕ ኢኻ? ነታ ዓርከይ ክሕክየልካ እንዲ ክድብሰካ እየ። ተረዲኻ? ማራ ጽቡቅ ገይረ ክድብሰካ እየ። ተረዲኻ? ኣነ ኸ ድኽልየካ ድዩ መሲልካ? መንጎ እንዲኻ ትውዕየኒ ኮንካ። ሸይባና፣ ሸይባና፣ እንታይ ኢኻ? እዚ ካልኣይ የተፈጠረሉ ካልኣይ የውሊ ብስሩ። ዋ! ካልኣይ የውሊ! ንዝበግዕ ዝስ ካልኣይ የውሊ? ካብ መን እዩ? ከምዚ ርኢኹ ትፈልጢ? ኣይኮነ ዝበግዕ ዝስ ገብሩ እኳስ ካልኣይ እኒኦ። ኣይትብለኺ? እንታይ እኒኦ? ገብሩ ማንታ እኒኦ። ኣለ። ዎ! እታ እዚኣ ካብ ጓል እታ ዓይኒ እያ ትብል ዘላ? ዋ! ኣይኮነ ገብሩስ መምህሩ ሎምስ ካልኣይ እኒኦ ማንታ። ኣብቲ ስቐሊ ተዘለዎ ቀደም ምፈለጥና ነርና ዓይኒ ስቐሊ። እታ ጓል እዚኣ ትዛረብ። ዎ! ኣይኮነ መምህሩ ሎሚ ገብሩ ይሲ እስኽንስ ማንታ እኒኤክን። ትኽእል ቆልዓ ትበሊ፣ ዋ፣ ተምፅአልዋ እዛ ቆልዓ። ዋ፣ ባዕልኽን ዳህለሎ ዝናታ ተምፅኦ እኒኤክን። ፅንሒ ርእኪ፣ እንክስ ዝረዮ። ሓቦ ዝገብሮ። ገብሮ ይኾነ ሓው ማንታ እዚ። መምህር ሎም ንርእዮ ሓው፣ ሓው መምህር ሎማ። ዝገብሮ ሓውማ ይሕግዞ ኣሎ። ሓገዝኩም ብጣዕሚ ኢና ነመስግን። ረእዮ እስቲ እዚ። ሸፍን ዕላው ዝረአየ። ኣሕዋተይ፣ እዞም ደቀይ፣ ኮፍ ኢልኩም እተዉ። እውነት፣ እዚ መን? ሕማቕ ኣይትርከቡ። ተሓጒስና ኢና። እዚኦማ ዓውደ ዓመት ይግበረልኩም። ገብሩን መምህር ሊሎም እኒኦ። ስቕ ኢሎም፣ ስቕ ኢሎም፣ ስቕ በሊ። የቐንየልና። ንሶም፣ ንስምቶም እዚኦም መን? ኣብ ገዛ እኒኦም፣ እዚኦም ንሳቶም እዮም። ኩሎም ቤተሰብ። ዋ። ገብሩ ሊሎም እዩ። ኣሕዋቱ ማንትኦም። ዋ፣ እዛ ቆልዓ ከም ሰብ ባበሊ። ጠፊኡና ድዩ መምህር ሊሎምን ገብሩን? እንታይ ይብሉ ሸፉ? እንታይ ይብሉ? ውይ፣ ውይ፣ ውይ። ገብሩ ተጸጊመ ዝሓገዝኩምንስ ክብረት ይሃበለይ ይብሎም ኣለኒ ንመምህር ሊሎም። ዋይ፣ ዋይ። መምህር ሊሎም ይኹን ኣሕዋቶም እዮም ክልቲኦም ማንታ። ኣትበለይ። ዋይ፣ እታ ጓል እዚኣ? ዋይ። ገብሩ! የቋርጾ ዝቐሊ። ገብሩ! ናቋሪጽካ ውጻእ! ውጻእ ንዓ ኣቋሪጽካ! ሃቢ! ሃቢ! ታይ፣ ታይ? ብጣዕሚ ኢና ነመስግን። ድራማ። ወይ!